ሎሚ እውን እግዚኣብሔር ኣቦ ብሓይሊ ብኽእለት ጸጋ ናብዚ ዘምጻእካና ነመስግነካ ኣለና። ናይ ሎማዓንቲ ፕሮግራምና እውን እግዚኣብሔር ኣቦ ኣብ ኢድካ ኣሕሊፍና ንህበካ ኣለና። ሓሊፍካዮ ክትጸንሕ እግዚኣብሔር ኣቦ ብቕድሜና ንጽሊ። ኩሉ ነገር ንገብሮ እግዚኣብሔር ኣቦ ናባኻ መጺኡ ኣብ ዝፋንካ በጺሑ ንዓኻ ዘኽብር ክኸውን ንጽሊ ኣለና እግዚኣብሔር ኣቦ። ጸጋ ክተብዝሓልና፣ ሓይሊ ክትበና እግዚኣብሔር ኣቦ ንጽሊ፣ ክእለት ክትበና ንጽሊ እግዚኣብሔር ኣቦ። ሃሌሉያ። ተባረኽ ንብለካ እግዚኣብሔር ኣቦ፣ ስምካ ይባረኽ ንብል። ሃሌሉያ። ተመስገን ንብለካ ደጋጊምና እግዚኣብሔር ኣቦ። ሰላም ስለዘብዛሕካልና ነመስግነካ እግዚኣብሔር። ጸጋ ስለዘብዛሕካልና ነመስግነካ። ሰላም ስለዝመላእካዮ ቤትና ነመስግነካ እግዚኣብሔር ኣቦ። ሃሌሉያ። ተመስገን ንብለካ እግዚኣብሔር። ሰላም፣ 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 ሰላም መሊኡ ቤተይ፣ መሊኡ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ይኽበረለይ ስሙ፣ ኣምላኸይ ይኽበረለይ ስሙ፣ ይኽበረለይ ስሙ፣ ኣምላኸይ ይኽበር። ይኽበረለይ ስሙ፣ ኣምላኸይ ይኽበረለይ ስሙ፣ ይኽበረለይ ስሙ፣ ኣምላኸይ ይኽበር። ይንገሰለይ ስሙ፣ ንጉሰይ ይንገሰለይ ስሙ፣ ይንገሰለይ ስሙ፣ ኣምላኸይ ይንገስ። ይኽበረለይ ስሙ፣ ኣምላኸይ ይኽበረለይ ስሙ፣ ይኽበረለይ ስሙ፣ ኣምላኸይ ይኽበር። ኣሰይ፣ ኣሰይ፣ ኦ፣ ኣሰይ፣ ኣሰይ፣ ኦ። ደስ ኢሉኒ ብኣምላኽ ምድሓነይ፣ ደስ ኢሉኒ ብኣምላኽ ምድሓነይ፣ ደስ ኢሉኒ ብኣምላኽ ምድሓነይ፣ ደስ ኢሉኒ ብኣምላኽ ምድሓነይ። ኣሰይ፣ ኣሰይ፣ ኦ፣ ኣሰይ፣ ኣሰይ፣ ኦ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ መሊእዎ ኣፈይ፣ መሊእዎ ኣፈይ፣ መሊእዎ። ሰሓቕ፣ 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 ሰሓቕ መሊእዎ ኣፈይ፣ መሊእዎ ኣፈይ፣ ፈቲሕዎ ማእሰረይ፣ ፈቲሕዎ ማእሰረይ። ሰሓቕ፣ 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 ሰሓቕ መሊእዎ ኣፈይ፣ መሊእዎ ኣፈይ፣ ፈቲሕዎ ማእሰረይ፣ ፈቲሕዎ ማእሰረይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ይኽበረለይ ስሙ፣ ኣምላኸይ ይኽበረለይ ስሙ። ይኽበረለይ ስሙ፣ ኣምላኸይ ይኽበር። ይንገሰለይ ስሙ፣ ኣምላኸይ ይንገሰለይ ስሙ። ይንገሰለይ ስሙ፣ ኣምላኸይ ይንገስ። ይኽበረለይ ስሙ፣ ኣምላኸይ ይኽበረለይ ስሙ። ይኽበረለይ ስሙ፣ ኣምላኸይ ይኽበር። ይንገሰለይ ስሙ፣ ኣምላኸይ ይንገሰለይ ስሙ። ይንገሰለይ ስሙ፣ ንጉሰይ ይኽበር። ኣሰይ፣ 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 ኣሰይ። ደስ ኢሉኒ ብኣምላኽ ምድሓነይ፣ ደስ ኢሉኒ ብኣምላኽ ምድሓነይ፣ ደስ ኢሉኒ ብኣምላኽ ምድሓነይ፣ ደስ ኢሉኒ ብኣምላኽ ምድሓነይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ሰላም፣ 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 ሰላም መሊእዎ ቤተይ፣ መሊእዎ ቤተይ፣ ፈቲሕዎ ከለይ፣ ፈቲሕዎ ከለይ። ሰሓቕ፣ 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 ሰሓቕ መሊእዎ ኣፈይ፣ መሊእዎ ኣፈይ፣ ፈቲሕዎ ማእሰረይ፣ ፈቲሕዎ ማእሰረይ። ሰሓቕ፣ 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 ሰሓቕ መሊእዎ ኣፈይ፣ መሊእዎ ኣፈይ፣ ፈቲሕዎ ማእሰረይ፣ ፈቲሕዎ ማእሰረይ። ይኽበረለይ ስሙ፣ ኣምላኸይ ይኽበረለይ ስሙ፣ ይኽበረለይ ስሙ፣ ኣምላኸይ ይኽበር። ይንገሰለይ ስሙ፣ ንጉሰይ ይንገሰለይ ስሙ፣ ይንገሰለይ ስሙ፣ ኣምላኸይ ይንገስ። ይኽበረለይ ስሙ፣ ኣምላኸይ ይኽበረለይ ስሙ፣ ይኽበረለይ ስሙ፣ ኣምላኸይ ይኽበር። ሃሌሉያ። ክብር ንብለካ እግዚኣብሔር ኣቦ። ሰላም መሊእካዮ ቤትና እግዚኣብሔር ኣቦ። ሰሓቕ መሊእካዮ ኣፍና። ተመስገን ንብለካ ደጋጊምና። ሃሌሉያ። ስምካ ይባረኽ እግዚኣብሔር ኣቦ። ሃሌሉያ። ሃሌሉያ። መንበሪኻ፣ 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 ሃሌሉያ። መንበሪኻ፣ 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 ሃሌሉያ። መንበሪኻ፣ መንበሪኻ፣ ሃሌሉያ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ፣ ምንባረይ እዝዩ ሳለኻ፣ ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ። ኣታ ኩሉ ከኣሊ ኮይንካ እንዲኻ መጽለሊ፣ ኣታ ኩሉ ከኣሊ ኮይንካ እንዲኻ መዕረፊ፣ ኣታ ኩሉ ከኣሊ ኮይንካ እንዲኻ መዕቆቢ፣ ኣታ ኩሉ ከኣሊ ኮይንካ እንዲኻ መንበሪ፣ ኣታ ኩሉ ከኣሊ ኮይንካ እንዲኻ መጽለሊ፣ ኣታ ኩሉ ከኣሊ ኮይንካ እንዲኻ መዕረፊ፣ ኣታ ኩሉ ከኣሊ ኮይንካ እንዲኻ መዕቆቢ፣ ኣታ ኩሉ ከኣሊ ኮይንካ እንዲኻ መንበሪ። ዓለማውያን ቀላጽምካ ደጊፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። መንበሪኻ፣ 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 ሃሌሉያ፣ መንበሪኻ፣ መንበሪኻ፣ ሃሌሉያ፣ መንበሪኻ፣ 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 ሃሌሉያ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳለኻ፣ ምንባረይ ፈትዮ ሳለኻ፣ ምንባረይ እዚ ሳለኻ፣ ምንባረይ እዚ ሳለኻ፣ ጎይታ ሳለኻዩ ካባኻ ዝተላዕለዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ጎይታ ሳለኻዩ ካባኻ ዝተላዕለዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ፣ ሃሌሉያ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይሊ ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ። ቀለበይ ኮይኑ ኣሎ ካብ ብሩኻት የዳውካ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይሊ ብኽእለትን ምሕላውካ፣ ዘለዓለማውያን ቃላት ስምካ ደጊፈናኒ ኣለዋ። ዘለዓለማውያን ቃላት ስምካ የዕሪፈናኒ ኣለዋ። ዘለዓለማውያን ቃላት ስምካ የዕሪፈናኒ ኣለዋ። ዘለዓለማውያን ቃላት ስምካ ደጊፈናኒ ኣለዋ። ሰማይ ሰማያትን ጸሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። ነዚ ዳስተንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕበን ኣለኹ። ሰማይ ሰማያትን ጸሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። ነዚ እንዳስተንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕበን ኣለኹ። ሰማይ ሰማያትን ጸሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። ነዚ እንዳስተንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕበን ኣለኹ። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ንጉስ፣ ኤልሻዳይ፣ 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 ኣዶናይ፣ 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 ኤሎሂም፣ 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 እግዚኣብሔር፣ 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 ኣምላኸይ፣ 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 ክሳብ ሕጂ እውን ኣሎ ኣጽኒዕዎ። ነዚ ዳሰንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕበን ኣለኹ። እግዚኣብሔር፣ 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 ኣምላኸይ፣ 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 ኣምላኸይ። ንጉሰይ፣ ንጉሰይ፣ ንጉሰይ። ኤልሻዳይ፣ ኤልሻዳይ፣ ኤልሻዳይ። ኣዶናይ፣ ኣዶናይ፣ ኣዶናይ። ኤሎሂም፣ ኤሎሂም፣ ኤሎሂም። እግዚኣብሔር፣ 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 እግዚኣብሔር። ኣምላኸይ፣ ኣምላኸይ፣ ኣምላኸይ። ንጉሰይ፣ ንጉሰይ፣ ንጉሰይ። ኤልሻዳይ፣ ኤልሻዳይ፣ ኤልሻዳይ። ኣዶናይ፣ ኣዶናይ፣ ኣዶናይ። ኤሎሂም፣ ኤሎሂም፣ ኤሎሂም። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ኤልሻዳይ፣ ኤልሻዳይ፣ ኤልሻዳይ። ሰማይ ሰማያትን ጸሓይ ከዋኽብትን ቃልካ ፈጢርዎ። ክሳብ ሕጂ እውን ኣሎ ኣጽኒዕዎ። ነዚ እንዳስተንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕጎስ ኣለኹ። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ንኣናስ፣ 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 የሱስ ምሳኻ ክንነብር ነቲ ግሩም ዝኾነ ግርማኻ እናረኣና ኣብ ህልውናኻ፣ ክንነብር ምሳኻ ንኣናስ ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ንኣናስ፣ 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 ኢየሱስ ምሳኻ ክንነብር ነቲ ግሩም ዝኾነ ግርማኻ እንዳረኣና ኣብ ህልውናኻ ክንነብር ምሳኻ ንኣና ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ክብሪ ዝግብኣካ ክብሪ ዝግብኣካ፣ ኩሉ ትኽእል ኤልሻዳይ ኣምላኽ ኢኻ። ኩሉ ትኽእል ንስኻ ኢኻ። ክብሪ ዝግብኣካ፣ ክብሪ ዝግብኣካ፣ ኩሉ ትኽእል ንስኻ ኢኻ። ኩሉ ትኽእል ንስኻ ኢኻ። ኤልሻዳይ ንጉስ ንስኻ ኢኻ። ኤልሻዳይ ንጉስ ንስኻ ኢኻ። ኤልሻዳይ ኣምላኽ ንስኻ ኢኻ። ኤልሻዳይ ንጉስ ንስኻ ኢኻ። ሃሌሉያ፣ ተመስገን እግዚኣብሔር ኣቦ። ኤልሻዳይ ኣምላኽ በይንኻ ኢኻ። ንጉስ በይንኻ እግዚኣብሔር ኣቦ፣ ክብሪ ዝግብኣካ በይንኻ። ሃሌሉያ፣ ተመስገን ለካ እግዚኣብሔር ኣቦ። Thank you, Jesus. ጎይታ ይባርኽኩም መዘምራን። ክብሪ ንኣምላኽ ይኹን። እግዚኣብሔር ረዲእና እዚ መዓልቲ እዚ ኣብ መዓልትና፣ ኣብ ዕድሜና ወሲኹ ኣብ ኣጸድ እግዚኣብሔር ተረኺብና፣ ከምኡ እውን ብመስመር ኣብ ዙርያ ቃሉ ኮይንና ቃሉ ክንሰምዕ እግዚኣብሔር ስለ ዝደገፈና ንኣምላኽና ኣዚና ነመስግኖ። ኩሉ ካብ እግዚኣብሔር እዩ። ምሕረቱ በዚሑልና ኣባና ጸግኡ ስለ ዝገለጸ ኣብ ኣጸዱ ክንርከብ፣ ስሙ ክንጽውዕ ክኢልና ኢና እሞ ንእግዚኣብሔር ኣምላኽና ክብሪ ንህቦ። ቀጺልና ኣብቲ ዝሓለፈ ጀሚርናዮ ዘለና እናቐጸልና ንኸይድ ዘለና፣ ካብ ክፍሊ መጽሓፍ ቅዱስ ካብ ግብረ ሃዋርያት ምዕራፍ 17 ኢና ጀሚርና፣ ኣብኡ ኢና በጺሕና ዘለና። ተር ኢልና ካብ ምዕራፍ 1 ጀሚርና እናቐጸልና፣ እናቐጸልና ኣብዚ ምዕራፍ 17 በጺሕና ኣለና። ሎሚ ካብ ጥቕሲ 22 ክንጽሊ ኢና እሞ ድሕሪኡ ትኺልና ናብቲ ቃል ኣምላኽ ክንከይድ ኢና። ሰማይን ምድርን ኣብኡ ዘሎ ኩሉ ዝረአን ዘይረአን ዝፈጠርካ ህያው እግዚኣብሔር ኣምላኽና፣ በዛ ግዜ እዚኣ ክብሪ ንኣኻ ንበካ ኣሎና። ኦ እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ከም ዝበልካ፣ ኦ እግዚኣብሔር ብኣኻ ክንመሃር ንደሊ ኣሎና። እግዚኣብሔር ስጋን ደምን ዘይኮነ ንስኻ ክትዛረበና፣ ንህዝብኻ ብኣይ ሓሊፍካ እግዚኣብሔር ቃልካ ክትቦ ክትዛረቦ፣ ብመንፈስ ቅዱስ እግዚኣብሔር ምግላጽ ክኸውን ኣብ ማእከልና፣ ንሰምዕ ዘበልና ድማ ኣእምሮና ክኽፈት፣ ልብና ብኣኻ ክኽፈት፣ መንፈስካ ክድግፈና ብስም ኢየሱስ ክርስቶስ ንጽሊ ኣሎና። ምስትውዓልና ኣብርሃዮ፣ ክፉት ልብን ክፉት ኣዒንትን ብሩህ ኣእምሮን ሃበና እግዚኣብሔር። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንእግዚኣብሔር ይኹን። እቲ ክፍሊ ከነንብቦ ኢና፣ ካብ ጥቕሲ 22 ጀሚሩ ክሳዕ 29 ዘሎ። ከምዚ ይብል፣ ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዞርኩ መቓድስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ፣ እዚ ኸይፈለጥኩም እተምልኽዎ ዘለኹም፣ ንኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎን ዝገበረ ኣምላኽ፣ ንሱ ጐይታ ሰማይን ምድርን እዩ እሞ፣ ብኢድ ኣብ እተሃንጸት መቕደስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ፣ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመነባበሪኦም ድማ ውሱን ዘመናትን ድውብ ደረትን ሓገገሎም። እምበኣርስኸ ዓሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስብ ኣይግባኣናን እዩ ኢሉ ይዛረብ። ሕጂ ሃዋርያ ጳውሎስ ኣብ ኣቴንስ፣ ካብ ቤርያ ፈተና ምስ በዝሐ ናብ ኣቴንስ ከም ዝሃደመ ኣብ ዝሓለፈ ርኢና። ጢሞቴዎስን ሲላስን ከኣ ገዲፍዎም ኣብ ቤርያ ከም ዝኸደ፣ እቶም ሰብ ቤርያ፣ ሰብ ተሰሎንቄን ከኣ ኣሰንዮሞ ናብ ኣቴንስ ከም ዘብጽሕዎ፣ ናይ ግሪኽ ከተማ ማለት እዩ። ኣብኡ ብጺሖሞ ክምለሱ ከለዉ መልእኽቲ ሒዞሞ ዝኸዱ እንታይ እዩ? ጢሞቴዎስን ሲላስን ንጳውሎስ ክስዕብዎ ኣብቲ ዘለዎ ከተማ ክመጹ መልእኽቲ ሒዞም ከይዶም። ጳውሎስ ክሳዕ እቶም ብጾቱ ጢሞቴዎስን ሲላስን ዝመጽዎ ኣብቲ ከተማ እናዞረ ክርኢ ከሎ ዘጋጠሞ፣ ጳውሎስ እቲ ናይ ወንጌል ኣገልግሎት ኣብ ውሽጡ ጸይሩ ዘይድቅስ ኣገልጋሊ፣ ነቲ ወንጌል ካብ ምንጋር ንዝረኸቦ፣ ኣብ መገዱ ንዘጓነፎ ዘበለ ኩሉ መንነቱ ብዘየገድስ፣ እቲ ቃል ኣምላኽ፣ እቲ ቃል ወንጌል የበስር፣ ይሰብኽ። ከምኡ ዓይነት ባህሪ ምስባኽን ምንጋርን ንኹሉ እቲ ወንጌል ባህሪ ከምኡ ከም ዝነበሮ ኣስተብሂልና ኣለና ማለት እዩ። ካብዚ ዝሓለፈ ኩሉ ኣገልግሎቱ በብሓደ ክንርኢ ከለና፣ ካብታ ዝደሓነላ ንወዲ ኣምላኽ የሱስ ክርስቶስ ዝተቐበለላ ኣብታ ናይ ደማስቆ መገዲ ጎይታ ተገሊጹ ህይወቱ እተለወጠትሉ ሰዓት ጀሚሩ ከይወዓለ ከይሓደረ ብዛዕባ እቲ ወንጌል መንግስቲ ክርስቶስ፣ ወንጌል መንግስቲ ኣምላኽ ንኹሉ፣ ካብቶም ኣይሁዳውያን ጀሚሩ ኣብ ኩላ ዓሌት ነቲ ወንጌል ስቕ ኢሉ ይነግር ከም ዝነበረ ኢና ንርኢ። ስለዚ ኣብዚ እውን ኣብ ኣቴንስ ምስ መጸ እውን ጢሞቴዎስን ሲላስን ክሳዕ ዝመጹ ኮፍ ኢሉ ኢዱን እግሩን ኣሲሩ ኣይጸንሐን። እንታይ ደኣ ኣብታ ከተማ እናዞረ ንዝረኸቦ ዘበለ ወንጌል መንግስቲ ኣምላኽ ክሰብኽ ከም ዝጀመረ ኢና ንርኢ። ኣብቲ ኣቴንስ ምስ ኣተወ ክዘውር ከሎ ግና እቲ ቤተ መቕደሳት ናይቶም ኣቴንስ ዘለዉ ህዝቢ ናይ ግሪኻውያን መቓድስ ብዙሕ ከም ዝነበረ፣ ብዙሕ ኣማልኽቲ ምምላኽ ዝፈትዉ ሰባት ምዃኖም፣ በብዓይነቶም ኣማልኽቲ፣ ቁጽሪ ዘይብሎም ኣማልኽቲ ከም ዝነበርዎም፣ ኣማልኽቲ ጣዖታት ንኹሎም ከኣ መቕደስ እናሰርሑ ይስውእሎም፣ የምልኽዎም ከም ዝነበሩ ኢና ንርኢ ማለት እዩ። ስለዚ ኣብዚ ምስ መጸ፣ ጳውሎስ ከምኡ ምስ ረኸበ ነቶም ህዝቢ እንታይ ከም ዝበሎም፣ ኣቱም ሰብ ኣቴንስ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ ኢልዎም። ብዙሕ ኣማልኽቲ ከም ዝነበርዎም ኣብቲ ቤት መቕደስ ክዘውር ከሎ ግን ፍሉይ ነገር፣ ሓደ ዘይተጸበዮ ነገር ኣብኡ ረኺቡ። ኣብ ሓደ መሰውኢ ቅርብ ኢሉ ክርኢ ከሎ እንታይ ዝብል ረኺቡ? ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ከም ዝረኸበ እዩ ዝነግር ማለት እዩ። ከምዚ ምስ ረኣየ ኸዓ ገሪምዎ፣ ንዘይተፈልጠ ኣምላኽ ናይ ኩላቶም ኣማልኽቲ ሽም እናሃቡ ጽሒፎም፣ ኣብ መወዳእታ ግን ልዕሊ እዞም ኩሎም ዝሰርዕዎም ኣማልኽቲ ሓደ ከም ዘሎ ኣብቲ ሓሳቦም፣ ኣብቲ ውሽጦም ካብዚኣቶም ዝሓሸን ዝበለጸን ኣምላኽ ዘይፈለጥናዮ ኣምላኽ፣ ንኣና ዘይተገልጸ ኣምላኽ ኣሎ፣ ዘይተፈልጠ ኣምላኽ ኣሎ ኢሎም መሰውኢ ሰሪሖም ይስውእሉ ከም ዝነበሩ ኣስተብሂሉ። ደሓር ኣብቲ ኣኼባ ጸዊዖም ኣብ ኣርዮስፋጎስ ዝተባህለ ጎቦ ተኣኪቦም ኩሎም እቶም ፍላስፋታት ግሪኽን ህዝቢ ግሪኽን ካብ ደቂ ኣቴንስ ተኣኪቦም ንጳውሎስ ምስ ሓተትዎ፣ ብዛዕባ እዚ ዘይተፈልጠ ኣምላኽ ከብርሃሎም ከም ዝጀመረ እሞ፣ ከብርሃሎም ከሎ ኸዓ፣ እዚ ዘይተፈልጠ ኣምላኽ ትብልዎሲ መን ምዃኑ ክነግረኩም እየ ኢልዎም። ኣብ ጥቕሲ 23 ክንርኢ ከለና፣ እናዘርኩ መቕደስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ፣ እዚ ከይፈለጥኩም እተምልኽዎ ዘለኹም ንኡ ኣነ እነግረኩም ኣለኹ ኢሉ፣ ካብዛ ግዜ እዚኣ ኣፉ ከፊቱ ብዛዕባ እግዚኣብሔር መን ምዃኑ፣ ኣምላኽ መን እዩ፣ ኣምላኽ እንታይ እዩ ዝብል ክርድኦም ምእንቲ ክፈልጥዎ፣ ኩሉ እቲ ብዛዕባ ኣምላኽ ዝነግር ባህርያቱን መንነቱን ተር ኣቢሉ ይገሊጸሎም። ሎም መዓልቲ እንሪኦ ኸዓ ንሱ እዩ ክኸውን ማለት እዩ። ተር ኣቢሉ ካብ ጥቕሲ 25 ክሳዕ ጥቕሲ 29 እቲ ኣምላኽ ከይፈለጡ ዘምልኽዎ ኣምላኽ መን ምዃኑ፣ እንታይ ምዃኑ ቀስ ኣቢሉ ዘርዚርዎ ኣብኡ ኣሎ። ቀስ ኢልና ክንሪኦ ኢና። እቲ ዝዓበየ ሕቶን ክፍለጥን ክምለስን ዝግብኦ ኸዓ ከም ኣመንትን ከም ሰዓብቲ ኣምላኽን እቲ እነምልኾ ኣምላኽ እንታይ እዩ? እቲ እነምልኾ ኣምላኽ መን እዩ? ክንፈልጦ ብግዲ እዩ። ኣብዚ ሒዝናዮ ዘሎና መበል 21 ክፍለ ዘመን ነዚ ዓለምን ኣብኡ ዘሎን ዝፈጠረ ህያው እግዚኣብሔር ኣሎ ዝብል መሰረታዊ ትምህርቲ እምነት ክርስትና ዘይቅበልዎን ዝቃወምዎን ሰባት ኣዝዮም ኣዝዮም ብዙሓት እዮም። ሰባት ኣብ ክንዲ በቲ ዘይልወጥ ፍጹም ሓቂ ዝኾነ ህላውነትን ፈጣርነትን እግዚኣብሔር ዝኣምኑ፣ በቲ ውጹእ ሓሶት ዝኾነ ፍጥረት ኩሉ ውጽኢት እቲ ኢቮሉሽን እዩ ዝብል ስነ ሓሳብ ወይ ቲዮሪ ክኣምኑ እዮም ዝቐለሎም። እንተኾነ ግና እቲ ኢቮሉሽን ዝበሃል ሳይንስ እውን ኣይኮነን። ቲዮሪ ወይ ስነ ሓሳብ እዩ። ማለት ኢቮሉሽን ብጭብጢ ክረጋገጽ ዘይተኻእለ፣ ማይ ዘየዕቁር ቀዳድ ዝኾነ ፍልስፍና እቶም ከሓድቲ ህላውነት ፈጣሪ እዩ። እቶም ሰዓብቲ ኢቮሉሽን ነቲ ትምህርቲ ኢቮሉሽን ሓቂ ከም ዝኾነ ንኸረጋግጹ ኢሎም ከቕርብዎም ዝፈተኑ ጭብጥታትን መርትዖታትን ከኣ ተገልቢጦም ንህላውነት ፈጣሪ ዘረጋግጹ መርትዖታት ኮይኖም እዮም ተረኺቦም። ስለዚ ብዛዕባ ፍጥረት ክንዛረብ ከለና መን እዩ ፈጢርዎ? መን እዩ ኣምጺእዎ? ከመይ ኢሉ እዩ ኮይኑ? ከመይ ኢሉ እዩ ሰብ መጺኡ? ከመይ ኢሉ እዩ እዚ ኩሉ ንሪኦ ዘለና ጋላክሲ ኮይኑ? እዚ ኩሉ ፍጥረት ጸሓይን ከዋኽብትን ኣእዋምን ኣራዊትን ኣራዊት መሮርን ኣራዊት እንስሳ ዘቤትን እዚ ኩሉ ዝኸውን ኮይኑ ዘሎስ ከመይ ኢሉ እዩ ኮይኑ ዝብል ሕቶ ብትኽክል ብቕኑዕ ክምልስ ዝኽእል መጽሓፍ ቅዱስ ጥራይ እዩ። ዝተፈላለዩ ፍላስፋታት፣ ዝተፈላለዩ ንፈልጥ ኢና በሃልቲ ነዚ ሕቶ እዚ ንምምላስ ህርድግ ኢሎም እዮም፣ ጽዒሮም እዮም። ግና እቲ ናይ መወዳእታ ትኽክለኛ ዝኾነ ትርጉም እውን ክህብ ዝኽእል ሓቂ ዝኾነ ግና ኣብ መጽሓፍ ቅዱስ ተጻሒፉ ዘሎ ሓቂ እዩ። ሃዋርያ ጳውሎስ ኣብ ኣርዮስፋጎስ ዝበሃል ጎቦ ኮይኑ ምስቶም ሰብ ኣቴንስ ክዘራረብ ከሎ እቲ ንዘይተፈልጠ ኣምላኽ ዝብል ብዛዕባኡ እቲ ሓቂ እንታይ ከም ዝኾነ እዩ ኣብኡ ሃዋርያ ጳውሎስ ሰቢኹሎም። እቲ ንሳቶም ዘይተፈልጠ ኣምላኽ ኢሎም ዝጸውዕዎ፣ ማለት ክፍለጥ ዘይከኣል ኣምላኽ ኢሎም ዝጸውዕዎ፣ ንሱ መን ምዃኑን ዝፍለጥ ኣምላኽ ምዃኑን እዩ ሃዋርያ ጳውሎስ ነቶም ፍላስፋታት ግሪኽ ኣሉ ክብልዎ ብዘይክእሉ መገዲ ገይሩ ነቲ ሓቂ ዘብርሃሎም። ነቲ ብዛዕባ ኣምላኽ ንሱ መን ምዃኑ ክገልጸሎም ከሎ፣ ሓደ ብሓደ ተራ ኣቢሉ ዝነገሮም፣ ዘርዚሩ ዝነገሮም ድማ ሕጂ ቀስ ኢልና ሓደ ብሓደ እናጠቐስና ክንዝትየሉ ኢና። ቀዳማይ ክነግሮም ከሎ ሃዋርያ ጳውሎስ፣ እዚ ዘይተፈልጠ ኣምላኽ ኢሎም ዝጠቕስዎ ዘለዉ እቲ ሓቀኛ ኣምላኽ፣ ንሱ ንዓለምን ኣብኣ ዘሎን ዝገበረ እዩ ኢልዎም። ኣብ ጥቕሲ 24፣ እዚ ንዓለምን ኣብኡ ዘሎን ዝገበረ ኣምላኽ ዝብል ሓረግ ከኣ፣ እቲ መሰረታዊ ትምህርቲ ብዛዕባ እግዚኣብሔር ዝነግር ሓረግ እዩ። መጽሓፍ ቅዱስ ሓንሳእ ዘይኮነ፣ ደጋጊሙን ኣዳዕዲዑን ዓለምን ኣብኡ ዘሎ ኩሉን ዝፈጠረ፣ ፈጣሪ ኩሉ ዝኾነ ሓደ ኣምላኽ ከም ዘሎ እዩ ዝነግር። መጽሓፍ ቅዱስ፣ እቲ 66 መጽሓፍቲ ዝሓዘ መጽሓፍ ድማ፣ ብምግላህ እግዚኣብሔርን ንቅዱሳን እተዋህበ፣ መንፈስ ቅዱስ ነፊስዎ እተጻሕፈን ፍጹም ጌጋ ኣልቦ ዝኾነን፣ ኣብ ልዕሊ ኩሉ ነገር ድማ ናይ መወዳእታ ቃል ከሕልፍ ምሉእ ስልጣን ዘለዎን ህያውን መስለጥን ዝኾነ ቃል ኣምላኽ እዩ። መጽሓፍ ቅዱስ ቃል እግዚኣብሔር እዩ። ስለዚ መጽሓፍ ቅዱስ ንኹሉ ዝረአን ዘይረአን ኣብ ዓለም ዘሎ ዝፈጠረ፣ ዓለምን ምልኣታን ዝፈጠረ፣ ህያው ኣምላኽ ከም ዝኾነ ኣዳዕዲዑ ካብ ነገረ፣ ካልኦት ዝበሉ እንተበሉ፣ እቲ ጽኑዕን ዘይልወጥን ሓቂ እቲ መጽሓፍ ቅዱስ ዝነገሮ ሓቂ እዩ። ፈጣሪ ኩሉ ዝረአን ዘይረአን እምበኣር ንሱ እቲ ህያው እግዚኣብሔር እዩ። መጽሓፍ ቅዱስ ንሱ እዩ ዝነግረና። መጽሓፍ ቅዱስ ክፍት ኣቢልና እታ ቀዳመይቲ መጽሓፍ፣ መጽሓፍ ዘፍጥረት ኣብ ምዕራፍ 1 ጥቕሲ 1 ክንጅምር ከለና ክነግረና ከሎ፣ ኣምላኽ ብመጀመርታ ሰማይን ምድርን ፈጠረ ኢሉ እዩ ዝነግር። ኩሉ ሰማይ፣ ኣብ ሰማይ ዘሎ ኩሉ፣ ኣብ ሰማየ ሰማያት ዘሎ ኩሉ፣ ኣብ ምድሪ ዘሎ ኩሉ፣ ኣብ ትሕቲ ምድርን ኣብ መዓሙቕን ዘሎ ኩሉ ዝፈጠረ ዝገበረ ኣምላኽ ከም ዝኾነ ክጅምር ከሎ መጽሓፍ ቅዱስ ብፈጣርነት እግዚኣብሔር እናነገረ፣ እግዚኣብሔር ፈጣሪ ምዃኑ እናነገረ እዩ ዝጅምር። እቲ ዘገርም ኣምላኽ ኢሉ ጀመረ እምበር ኣምላኽ መን ምዃኑ ክገልጾ ኣይፈተነን። ከመይሲ ኣምላኽ ኣይግለጽን እዩ። ዝግለጽ ኣምላኽ እንተ ደኣ ሃልዩና ዲፋይን ንገብሮ፣ ከምዚ እዩ ኢልና ወሲንና ንነግረሉ ነገር እንተ ደኣ ኮይኑ፣ እቲ ሓቀኛ ኣምላኽ ንሱ ኣይኮነን። ኣምላኽ ብዛዕባኡ ተዛሪብና ገሊጽና ክንነግሮ ንኽእል ኣምላኽ ኣይኮነን። መወዳእታ ዘይብሉ፣ ወሰን ኣልቦ ዝኾነ፣ ብቋንቋ ሰባት ክግለጽ ዘይክእል፣ ሰባት እውን በዚ ዘለዎም ንእሽተይ ኣእምሮ ተረዲኦም እዚዩ ክብልዎ ዘይክእሉ ዓቢ ኣምላኽ፣ ዘይምርመር፣ ዘይተመርማሪ ኣምላኽ ስለ ዝኾነ፣ እግዚኣብሔር ኣምላኽ ብዛዕባ ርእሱ መግለጺ ክህብ ከይጀመረ፣ ንኹሉ ዝፈጠረ ግና ንሱ ከም ዝኾነ ብምግላጽ እዩ ጀሚርዎ። ባዕሉ እዚ ዘንበብናዮ ዘፍጥረት ምዕራፍ 1 ጥቕሲ 1፣ ኣምላኽ ብግብሩ ዝፍለጥ፣ ኣምላኽ ብባህሪኡ ዝፍለጥ እምበር፣ ኣምላኽ ብቁመና መልክዑ መንነቱ እዚ ኢልካ ዝፍለጥ ነገር ከም ዘይኮነ ኣብኡ ኣብሪሁልና ኣሎ። ስለዚ እግዚኣብሔር ኣምላኽ ክነግሮም ከሎ ሕጂ ጳውሎስ እግዚኣብሔር ፈጣሪ እዩ፣ ዓለምን ኣብኡ ዘሎን ዝገበረ እዩ ኢልዎም ነቶም ፊሎሶፈራት ናይ ግሪኽ። ስለዚ ፈጣሪ ኩሉ ከም ዝኾነ እግዚኣብሔር ከዓ መጽሓፍ ቅዱስ ሓንሳእ ዘይኮነ ደጋጊሙ ይነግረና። ካብዛ ዘንበብናያ ዘፍጥረት ምዕራፍ 1 ጀሚሩ እናቐጸልና ክንከይድ ከለና፣ እቲ መጽሓፍ ቅዱስ ከነንብቦ ከለና፣ ናብ ራእይ ዮሃንስ ብምሉእ እቲ 66 መጽሓፍቲ እናቐጸልና ክንከይድ ከለና፣ ደጋጊሙ ብዛዕባ ፈጣርነት እግዚኣብሔር፣ እግዚኣብሔር ኩሉ ኣብ ህላወ ዘምጽአ፣ ካብ ዘየሎ ናብ ምህላው ዘምጽአ፣ ንኹሉ ኣብ ሰማይ ዘሎ መላእኽትን ቅዱሳንን ሰይጣን እውን ከይተረፈ፣ ኩሉ ኣብ ዓለም ዘሎ ዝረአን ዘይረአን ዘበለ ኩሉ ናብ ኤግዚስተንስ ዘምጽኦ፣ ናብ ህላወ ዘምጽኦ ንሱ ምዃኑ ደጋጊሙን ኣዳዕዲዑን እዩ መጽሓፍ ቅዱስ ዝነግር። ስለዚ ኣብ መዝሙር ዳዊት እውን ምስ ከድና 145 ካብ ጥቕሲ 4 ክሳዕ 6 ዘሎ ኸዓ ከምዚ ይብለና፣ ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባራትካ የውርዩ፣ ንኽቡር ጌጽ ግርማኻን ንመስተንክር ግብርታትካን ከስተንትኔ፣ ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነ እውን ዕቤትካ ከዘንቱ እየ ኢሉ ካብ ወለዶ ናብ ወለዶ ክሓልፍ ከሎ፣ ኩሎም ፍጥረቱ ፈጣሪ ኣለና፣ ፈጣሪ ኣለና፣ ፈጣሪ ኣለና፣ ፈጣሪ ኣለና እናበሉ እዮም ዝዛረቡ። ክብሪ እግዚኣብሔር እዮም ዘዘንትዉ፣ ንኽቡር ጌጽ ግርማኻን ንመስተንክር ግብርታትካን። እቲ መስተንክር ግብርታትካንሲ ነቲ ክብርኻ ይገልጾን የርእዮን እዩ፣ መን ምዃንካ ይዛረብ እዩ። ኣነ ዳዊት ከኣ ዕቤትካ ከዘንቱ እየ፣ ግብርታትካ ክነግር እየ፣ ነቲ ዝፈጠርካዮ ኩሉ እናረኣኹ ፈጣሪ ኩሉ ዝኾነ ኣምላኽ ኣሎ እናበልኩስ ክባርኸካ እየ ኢሉ ኣብዚ ክፍሊ እዚ ይዛረብ። ነቢ ኢሳይያስ እውን ብወገኑ ኣብ ኢሳይያስ ምዕራፍ 40 ጥቕሲ 28 ፈጣሪ ኩሉ እግዚኣብሔር ከም ዝኾነ ይዛረብ። ከምዚ ኢሉ፣ እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኸ ኢኻ? ኢሉ ይዛረብ። ንወሰናት ምድሪ ዝፈጠረ፣ ንኹሉ ዓቂኑ ከምቲ ዘለዎ ክኸውን፣ ንምድርን ንባሕርን ንኹሉ ነገራትን ፈጢሩ፣ መዚኑ፣ ቆጺሩ፣ ሰሪዑ፣ ንኹሉ ከምቲ ዘለዎ ኮይኑ ክነብርን ክረአን ዝገበረ ዝፈጠረ እግዚኣብሔር ንሱ ምዃኑ ኢሳይያስ ይምስክር። ወሲኹ ትንቢት ኢሳይያስ፣ ኢሳይያስ ክዛረብ ከሎ ኣብ ምዕራፍ 45 ጥቕሲ 18፣ እቲ ንሰማያት ዝፈጠረ እግዚኣብሔር ንሱ ኣምላኽ እዩ ይብል። ንምድሪ ዝደኮናን ዝገበራን ዘጽንዓን፣ ማሕደር ሰብ ክትከውን ዝደኮና እምበር ጥራያ ክትከውን ዘይፈጠራ። ከምዚ ይብል፣ ኣነ እግዚኣብሔር እየ፣ ብጀካይ ካልእ የልቦን ኢሉ እግዚኣብሔር ብኣፍ ነቢ ገይሩ ብዛዕባ መንነቱ፣ ፈጣርነቱ፣ ንኹሉ ዝገበሮ ዝደኮኖ፣ ንምድሪ እውን ዝፈጠራ፣ ኣብ ምድሪ ኸኣ ጥራያ ከይትኸውን ንሰብ ከኣ ኣብኣ ክነብር መንበሪኡ ገይሩ ዝሃቦ ንሱ እግዚኣብሔር እቲ ህያው ኣምላኽ ከም ዝኾነ ካልእ ከም ዘይገበሮ ይምስክር። ኣብ ትንቢት ኤርምያስ ከኣ ነቢ ኤርምያስ ኣብ ምዕራፍ 10 ጥቕሲ 12፣ ንሱ ብሓይሉ ምድሪ ፈጠረ፣ ብጥበቡ ኸኣ ንዓለም ኣቖማ፣ በእምርኡ ድማ ንሰማያት ዘርግሐ ኢሉ ብዛዕባ ፈጣርነት እግዚኣብሔር ዓለምን ኣብኡ ዘሎ ኩሉን ዝገበረ ንሱ በይኑ ምዃኑ ኤርምያስ፣ ነቢ ኤርምያስ ይምስክር። ኤርምያስ ደጊሙ ኣብ ምዕራፍ 32 ጥቕሲ 17 ድማ፣ ኣንታ እግዚኣብሔር ኣምላኽ፣ እንሆ በቲ ዓቢ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ። ንስኻ ንኣኻ ኸኣ ዘይከኣለካ ነገር የልቦን ኢሉ ብኸኣልነት ኣምላኽ ክእመን ዝገበሮስ፣ ብሓይሉን ብኽእለቱን ነዚ ኩሉ ዝፈጠረ ኣምላኽ፣ ዓብዪ ኣምላኽ፣ ሓይሊ ዘለዎ ኣምላኽ እዩ ኢሉ ብፈጣርነቱ ተደጊፉ፣ ከምቲ ንኹሉ ብሓይሉ ኣብ ህላውነት ዘምጸአ እግዚኣብሔርሲ፣ ኩሉ ክገብር ካልእ እውን ይኽእል እዩ ኢሉ እናተኣመነ ኣብ ቅድሚ ኣምላኽ ክቐርብ ከሎ ኤርምያስ ንርኢ። ዘካርያስ እውን፣ ነቢ ዘካርያስ ኣብ ምዕራፍ 12 ጥቕሲ 1 ኣብቲ ትንቢቱ ክዛረብ ከሎ፣ እግዚኣብሔር ፈጣሪ ኩሉ ከም ዝኾነ ከምዚ ገይሩ ኣሚትዎ ኣሎ። ጾር ቃል እግዚኣብሔር ብዛዕባ እስራኤል ምስ በለ፣ እቲ ንሰማያት ዝዘርግሖ፣ ንምድሪ ድማ ዝሰረታ፣ ንመንፈስ ሰብ እውን ኣብ ውሽጢ ዝደኮኖ እግዚኣብሔር ከምዚ ይብል ኣሎ። እቲ ዝተዛረበ እግዚኣብሔር መን ምዃኑ ክነግር ከሎ፣ ሰማይን ምድርን ኣብኡ ዘሎ ኩሉን ዝፈጠረ ምዃኑ እዩ እናነገረ እቲ መልእኽቱ ዘመሓላለፈ። ንሰማያት ዝዘርግሐ፣ ንምድሪ ድማ ዝሰረተ፣ ንመንፈስ ሰብ እውን ኣብ ውሽጡ ዘሕደረ እግዚኣብሔር እዩ ኢሉ መስከረ። እዚ ኩሉ ዘንበብናዮ ኣብ ብሉይ ኪዳን፣ ከምኡ እውን ኣብ ሓድሽ ኪዳን ኣብ ኤፌሶን ምዕራፍ 3 ጥቕሲ 9 ፈጣርነት እግዚኣብሔር ኣብኡ ነጊሩና ኣሎ። እቲ ኣብቲ ኩሉ ዝፈጠረ ኣምላኽ ይብል ጥቕሲ 9። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ ኢሉ። እቲ እግዚኣብሔር ንሱ እቲ ፈጣሪ ኩሉ ዝኾነ፣ እቲ ናይ ምድሓን እማመን ዕላማን፣ እቲ ምስጢር ምድሓን ኣህዛብን፣ እቲ ናይ የሱስ ክርስቶስ ስራሕ ናይ ምድሓን ዝገብሮን ኩሉ ኣብኡ ተሰዊሩ ዝነበረ፣ ንዓይ ዘግለጸን ዘፍለጠን ዝገለጸለይስ ኢሉ ሃዋርያ ጳውሎስ፣ እቲ ንምድርን ኣብኡ ዘሎ ኩሉን ዝፈጠረ ፈጣሪ ምዃኑ እናመስከረ፣ ንኹሉ ዝፈጠረ ኣምላኽ፣ እቲ ካብ ዘለኣለም ኣብኡ ተሰዊሩ ዝነበረ ምስጢር መጋቢነት ንዓይ ንኻልኦት ምእንቲ ከፍልጦምሲ ገለጸለይ ኢሉ ይዛረብ። ኣብ ቆሎሴ እውን እንደገና ጳውሎስ ከምዚ ኢሉ ኣሎ፣ ኣብ ሰማያትን ኣብ ምድርን ዘሎ ዝረአን ዘይረአን፣ ዝፋናት ኮነ ወይስ ጉይትነት፣ ሕልቅነት ወይስ ስልጣናት፣ ኩሉ ብኡ ተፈጢሩ ኣሎ እሞ፣ ኩሉ ብኡን ንኡን እዩ ተፈጥረ ኢሉ። እግዚኣብሔር ኣቦ ብወዱ ብኢየሱስ ክርስቶስ ገይሩ ንኹሉ ሰማይን ምድርን ኣብኡ ዘሎ ዝረአን ዘይረአን ዝፋናትን ሕልቅነታትን ኩሉ ሓይልታትን ኣብ ምድሪ ዘሎን ኣብ ሰማይ ዘሎን ዝፈጠረ ንሱ ምዃኑ ይምስክር። ዮሃንስ፣ ሐዋርያ ዮሃንስ እውን ብወገኑ ኣብ መወዳእታ ኣብ ራእይ ዮሃንስ ምዕራፍ 4 ካብ 10 ጀሚሩ ክሳዕ 11 እቶም ሽማግለታት ብራእይ ዝረኣዮም 24 ሽማግለታት ንሳቶም ኣብ ቅድሚ እቲ ኣምላኽ ዝተኣመንዎ ምእማን ክምስክር ከሎ ከምዚ ገይሩ ጽሒፉ ኣሎ። እቶም 24 ሽማግለታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም፣ "ወጎይታናን ኣምላኽናን ንብዘሎ ንስኻ ፈጢርካዮ።" ዘገርም። "ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ" እናበሉ ነቲ ንዘለኣለም ዓለም ህያው ኮይኑ ዝነብር እናሰገዱ ኣኽሊላቶም ኣብ ቅድሚ እቲ ዝፋን ይድርብዩ ኣለዉ ኢሉ ይዛረብ። ስለዚ ከምልኽዎ ከለውስ ንመን ከም ዘምልኽዎ ክዛረብ ከሎ፣ ጎይታናን ኣምላኽናን ንሳቶም ተኣመንዎ፣ "ንብዘሎስ ንስኻ ኢኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ክትወስድ።" ከኽብርዎ ከለውስ ብፈጣርነቱ፣ ነቲ ፈጣርነቱ እናነገሩ፣ እግዚኣብሔር ብኻልእ መንነቱ ዘይኮነስ በቲ ባህርያቱን ግብርታቱን ዝግለጽ ኣምላኽ ከም ዝኾነ፣ ብኻልእ እዚ እዩ ኢልና ዲፋይን ጌርና ኣብ ሓደ ነገር ክንገብሮ ዘይንኽእል፣ ማለያ ዘይብሉ ስለ ዝኾነ፣ ክንበጽሖን ክንፈልጦን ስለ ዘይንኽእል፣ በቲ ዝገበሮን በቲ ባህርያቱን፣ ነቲ ባህርያቱን ነቲ ዝገበሮን እናቖጸርና ሓደ ክልተ እናበልና ኢና ንእግዚኣብሔር መን ምዃኑ ክንገልጾ ንኽእል። ስለዚ ሐዋርያ ጳውሎስ ነቶም ኣብ ኣቴንስ ዝነበሩ ፍላስፋታት፣ ነቶም ኤጲቆሮሳውያንን ኣስጦቆሳውያንን ዝበሃሉ ህላውነት ኣምላኽ ዝኽሕዱ፣ ነቶም ሰብ ኣቴንስ ኣብ ካልእ ኣምልኾ ተሸኺሎም ኣማልኽቲ ዘብዝሑ፣ ነዚኣቶም እቲ ሓቀኛ ኣምላኽ መን ምዃኑ ገሊጹ ናብኡ ናብቲ ሓቀኛ ኣምላኽ ልቦም ምእንቲ ክምለስ ክምስክረሎም ከሎስ፣ እቲ ዘይተፈልጠ ኣምላኽ ኢልኩም ከይፈለጥኩም ተምልኽዎ ዘለኹም ንሱ ዓለምን ኣብኣ ዘሎን ዝፈጠረ ህያው እግዚኣብሔር፣ ኣብ ህላወ ዘምጽኣኩም፣ ደው ኣቢልኩም ዘሎ፣ ፈጢሩኩም ሲያቑሙኩም ዘሎ፣ እስትንፋስን ህይወትን ኣብ ውሽጥኹም ዘእተወ፣ ዝሰርሓኩም፣ እዚ ኩሉ ትርእይዎ ዘለኹም ፍጥረት ከኣ ዝፈጠረ ልዕሊ ኩሉ ዝኾነ እግዚኣብሔር ኣሎ። እቲ ዘይተፈልጠ ኣምላኽ ትብልዎስ ፈጣሪ ኩሉ እዩ ኢሉ እዩ ሐዋርያ ጳውሎስ እቲ ምስክርነቱ ኣብ ጎቦ ኣራስፋጎስ ኣብ መንጎቶም ግሪኻውያን ዝመስከሮ። እዚ ሓቂ እዚ እውን ኣብ ራእይ ዮሃንስ እንደገና ፈጣርነት እግዚኣብሔር ኣብ ምዕራፍ 10 ካብ ጥቕሲ 6 ጀሚርና ክንሪኦ ከለና፣ ጥቕሲ 7 እንኮላይ፣ ከምዚ ይብል፣ ብመዓልታት ድምፂ እቲ ሳብዓይ መልኣኽ፣ እቶም ሸውዓተ መላእኽቲ መመለኸት ሒዞም ክነፍሑ ከለዉ ዝኸውን እቲ ናይ መወዳእታ መለኸት ክንፋሕ ዝተቐረበ መልኣኽ ከኣ ሽዑ እንታይ ከም ዝኾነ ክዛረብ ከሎ፣ ሳብዓይ መልኣኽ ንሱ መለኸት ክነፍሕ ምስ ተዳለወ፣ እቲ ምስጢር ኣምላኽ ከኣ ከምቲ ነቶም ባሮቱ ነቢያት ዘበሰሮም ሽዑ ክፍጸም እዩ እምበር፣ ደጊምሲ ዘመን ኣይክኸውንን እዩ ኢሉ፣ በቲ ሰማይን ኣብኡ ዘሎን፣ ንምድርን ኣብኡ ዘሎን፣ ንባሕርን ኣብኡ ዘሎን ዝፈጠረ፣ ንዘለኣለም ህያው ኮይኑ ዝነብር መሓለ ኢሉ፣ እቲ ናይ መወዳእታ ሻብዓይ መለኸት ዝነፍሕ መልኣኽ፣ ድሕሪ ሕጂ ዘመን ኣይክኸውንን፣ ናይ መወዳእታ ግዜ እዩ ምስ በለ፣ ብዛዕባ ፈጣርነት ኣምላኽ፣ እቲ ኣምላኽ ፈጣሪ ኩሉ ከም ዝኾነ፣ ብዛዕባኡ ይዛረብ ከም ዘሎ ክነግር ከሎ፣ በቲ ሰማይን ኣብኡ ዘሎን ምድርን ኣብኡ ዘሎን ባሕርን ኣብኡ ዘሎን ዝፈጠረን ዘላለም ሕያው ኮይኑ ዝነብር መሓለ፣ እቲ ዝዛረቦ ዘሎ ኩሉ ሓቂ ምዃኑ ክምስክር ከሎ፣ ፈጣርነት እግዚኣብሔር እናነገረ መስከረ። ስለዚ ሃዋርያ ጳውሎስ ነቶም ህዝቢ ኣቴንስ ከረድኦም ብዛዕባ እግዚኣብሔር ክጅምር ከሎ፣ እቲ ዝነገሮም ብፈጣርነቱ ዝፍለጥ እግዚኣብሔር ምዃኑ እዩ ነጊርዎም። ካብዚ ብዙሕ ነገር ክንመሃር ንኽእል ኢና። ብዛዕባ ኣምላኽ፣ ህላውነት ኣምላኽ ዘይኣምን፣ ዘይፈልጥ ሰብ ኬድና ክንምስክረሉ ከለና፣ እቲ ትምህርቲ እግዚኣብሔር፣ መሰረታዊ ትምህርቲ እግዚኣብሔር፣ ብባህሪ እግዚኣብሔር እናነገርና ኢና። ብፍላይ ከኣ በቲ ጀነራል ሬቨሌሽን፣ ብዛዕባ ፍጥረቱ፣ በቲ ሓባራዊ ምግላጽ ንወዲ ሰብ እተዋህበ ኣምላኽ ብፍጥረቱ እዩ ዝግለጽ ዝብል፣ ከምዚ ጌርና ኣምላኽ ፈጣሪ ኩሉ ምዃኑ ክንነግር እዩ ዝግባእ። ሃዋርያ ጳውሎስ ቀጺሉ ብኻልኣይ ደረጃ ነቶም ፊሎሶፈራት ኣቴንስ ኣብቲ ጎቦ ኣርዮስፋጎስ ብዛዕባ እቲ ንሳቶም ዘይተፈልጠ ኣምላኽ ዝበልዎ ንሱ መን ምዃኑ ገሊጹ ከፍልጦም ከሎ፣ ንሱ ዓለምን ኣብኣ ዘሎን ኩሉ ዝገበረ ኣምላኽ ጥራይ ዘይኮነስ፣ ብኻልኣይ ደረጃ ናይቲ ዝፈጠሮ ፍጥረቱ ድማ ጎይታን ኣመሓዳርን ከም ዝኾነ እዩ መስኪሩሎም። ኣብ ጥቕሲ 24 እቲ ካልኣይ ክፋል ለ እንተርኢናዮ፣ ንሱ ጎይታ ሰማይን ምድርን እዩ እሞ፣ መጀመርያ ዓለምን ኣብኡ ዘሎን ዝፈጠረ ኢሉ መሊሱ ኸዓ፣ ንሱ ጎይታ ሰማይን ምድርን እዩ እሞ፣ ብኢድ ኣብ እተሃንጸት መቓድስ ኣይሓድርን እዩ በሎም። ኩሎም እቶም ግሪኻውያን ዘምልኽዎም ኣማልኽቲ ጣኦት ኣብ መቓድስ ዝሓድሩ እዮም። ብኢድ ሰብ እተገብሩ ውስናት፣ ብሓይሊ ሰብ ዝጽወሩ፣ ብጥበብ ሰብ ዝተማህዙ፣ ኣብ መቕደስ ክነብሩ ዝኽእሉ ውሱናት ምዃኖም ይፈልጥ ነበረ እሞ፣ ነቲ ኣተሓሳስባኦም ዝቕይር ነገር እዩ ሕጂ ዝነግሮም ዘሎ። እቶም ኣብ ምድሪ ኣማልኽቲ ገይሮሞም ዘለዉ ውሱናት እዮም። ጎይታን መለኽትን ክኾኑ ኸኣ ኣይክእሉን እዮም። እዚ ከም ዝኾነ ኸኣ ከብርሃሎም ከሎ፣ ንሱ እግዚኣብሔር ግና ከማቶም ኣይኮነን። ንሱ ጎይታ ሰማይን ምድርን እዩ፣ ብኢድ ኣብ እተሃንጸት መቕደስ ከኣ ኣይሓድርን እዩ በሎም። እግዚኣብሔር ፈጣሪ ኩሉ ፍጥረቱ ጥራይ ዘይኮነ፣ ኣብ ልዕሊ ኩሉ እቲ ዝፈጠሮ ፍጥረቱ ድማ ገዛእን ኣመሓዳርን መላኽን በዓል ስልጣንን እዩ። እዚ ሃዋርያ ጳውሎስ ንሱ ጎይታ ሰማይን ምድርን እዩ ዝበሎ ሓረግ፣ እግዚኣብሔር ኣብ ልዕሊ ኩሉ ፍጥረቱ ወናንን ገዛእን ኣመሓዳርን ከም ዝኾነ ዝገልጽ ሓረግ እዩ። እግዚኣብሔር ንኹሉ ፍጥረቱ ባዕሉ ስለ ዝፈጠሮ፣ ዋና ኩሉ ፍጥረቱ ንሱ እዩ። ሰማይ ናቱ እዩ። ምድሪ ናቱ እዩ። ኣብ ሰማይ ዘለዉ ኩሎም ዝውንኖም ንሱ እዩ። ምድሪ ዝውንና፣ ኣብ ምድሪ ዘሎ ኩሉ ዝውንኖ፣ ዋና ኩሉ ፍጥረት ዝኾነ ብፈጣርነቱ እግዚኣብሔር ንሱ እዩ። ሓደ ሓደ ግዜ ይገርመኒ፣ ብዛዕባ ርእሰይ እውን ክሓስብ ከለኹ፣ ኣብዚ ምድሪ ንብረት ዘለና ዋናታት ኮይኑ ይስምዓና እሞ፣ በቲ ዘለና ንዕበ፣ በቲ ዘለና ንሕበን ንኾርዕ፣ በቲ ዘለና ናተይ እዩ እንብሎ ንዛረብ፣ ንንየት፣ ብዙሕ ነገራት ንኸውን። እቲ ዘገርም ግን ንዓና ኣይኮነን። ሰማይን ምድርን ኩሉ ናይ እግዚኣብሔር እዩ። እታ መንነትና ንሕና ሰባት እውን ናይ እግዚኣብሔር ኢና። ዋና ኣለና፣ ፈጣሪ ኣሎና። ዋና ኢልና ክንዛረብ ከለናሲ ሓደ መዓልቲ ይርድኣና እሞ ዋና ከም ዘይኮንና ኸዓ ንፈልጥ። ንግዚኡ ምሳና ዘሎ ሕድሪ እተዋህበና እምበር፣ ድላይና ንገብሮ ከም ድላይና ንኾነሉ ከም ዘይኮንና ኣብ ሓደ ደረጃ ምስ በጻሕና ንፈልጥ ኢና። ሰሎሙን እቲ ብጥበብ እተመልአ፣ ብሃብቲ እተመልአ መዘና ዘይብሉ ክብርን ዝናን ዝነበሮ ንጉስ ሰሎሙን ወዲ ዳዊት ሓደ ግዜ ከምዚ ኢሉ ንኹሉ ምስ ረኣዮን ምስ ጸብጸቦን ዘለዎ ንብረቱ 1000 ኣንስቲ ነይረንኦ። ኣባጊዕ ዝኾና፣ ኣሓ ዝኾና፣ ሃብቲ ዝበሃል እልቢ ዘይብሉ እዩ ዝነበሮ። ኣብ ከመይ ዝበለ ርሻን እዩ ዝቕመጥ ነይሩ። ኩሉ ገዝኡ ብወርቂ እተለበጠ እዩ ዝነበረ። ዘገርም ክብሪ፣ ዓለም ዘደነቐ ክብሪ ዝነበሮ ሰብኣይ እዩ ንጉስ ሰሎሞን። ሓደ መዓልቲ ግን ኩሉ ኣብ ልቡ ተመሊሱ ከስተንትን ምስ ጀመረ ምስ ረኣዮስ እንታይ ኢሉ? "ኣነስ ህይወት ጸላእኩ" ኢሉ። "ህይወት ጸላእኩ። ንምንታይ እዩ እቲ ኩሉ ዝገበርክዎን ብጥበበይ ዝሰራሕክዎን ብጥበብ ዘጥረኽዎን ሃብተይሲ ሓደ መዓልቲ ኣነ ዘየለኹ ክኸውን እየ። እዚ ኩሉ ዝጸዓርኩሉ ንብረተይ ናተይ ዝበልክዎ ኣይናተይን እዩ ለካ። ሓደ መዓልትስ ካልእ ክወስዶ እዩ። ሓደ መዓልትስ ካልእ ክወርሶ እዩ። ሓደ መዓልትስ ናይ ካልእ ክኸውን እዩ። እቲ ካልእ መጺኡ ዝወርሶ ኸዓ ዓሻ ድዩ ክኸውን ለባም? ፈራህ እግዚኣብሔር ድዩ ክኸውን ወይስ ኣረመኔ? ኣይፈልጥን እየ እሞ በቲ ዝገበርክዎ ኩሉ ምስ ረኣኹስ ህይወት ጸላእኩ" ኢሉ። ድሕሪ እዚ መክብብ ዝበሃል መጽሓፍ ጽሒፉ። መጽሓፍ መክብብ ክጽሕፍ ከሎ ኸዓ ኣብ ትሕቲ ሰማይ ሓድሽ ነገር የለን። ኩሉ ከንቱ ናይ ከንቱ ከንቱነት እዩ። ኩሉ ደድሕሪ ንፋስ ከም ምጉያይ እዩ፣ ኣይጠቅምን እዩ ኢሉ። ስለዚ ኣብ ምድሪ ከለና ኣለና ንብሎ፣ ናትና ንብሎ፣ ጥሪትና ንብሎ፣ ብሕድሪ እተዋህበና ደኣ እምበር ብሓቂ ናህና ከም ዘይኮነ፣ ንሕና ሓለፍቲ መገዲ ምዃንና፣ ግዝያዊ ነበርቲ ምዃንና ከነስተውዕል ይግባእ እዩ። ስለዚ ሃዋርያ ጳውሎስ ነዞም ሰብ ግሪኽ፣ ነዞም ፍላስፋታት ግሪኽ፣ ነቶም ኣብ ኣቴንስ ዝነበሩ ኣብ ጎቦ ኣርያስፋጎስ ኣኪቦም ዘይተፈልጠ ኣምላኽ ዝበልዎ ብዛዕባኡ ክነግሮም ከሎ ዝነገሮም ንሱ ጎይታ ሰማይን ምድርን እዩ ኢሉ እዩ ኣፍሊጥዎም። ኩሉ ናቱ እዩ። እግዚኣብሔር ንኩሉ ፍጥረቱ ባዕሉ ስለ ዝፈጠሮ ዋና ኩሉ ፍጥረቱ ንሱ እዩ። ኣብ ልዕሊ ኩሉ ፍጥረቱ ድማ ብፈጣርነቱ ድላዩ ክገብር ሕጋዊ መሰል ዘለዎን ስልጣንን ምልክን ኣብ ልዕሊ ፍጥረቱ ዘለዎን ፈጣሪ እዩ። ኣብ ልዕሊ እቲ ዝፈጠሮ ዝደለዮ ክገብር ናቱ እዩ። ኣብ ዘፍጥረት ምዕራፍ 14 ጥቕሲ 19 ኸይድና ክንምልከት ከለና፣ እቲ መልከ ጼዴቅ ተባሂሉ እተጸውዐ ንኣብርሃም ክባርኾ ከሎ፣ እግዚኣብሔር ጎይታ ሰማይን ምድርን ምዃኑ እናመስከረ ንኣብርሃም ባረኾ። ጎይታ ሰማይን ምድርን ንሱ እዩ ኢሉ። ክህብ ክወስድ ዝኽእል ንሱ እዩ። ስልጣን ዘለዎ ኣብ ኩሉ ንሱ እዩ። ክባርኾ ከሎ ጎይታ ሰማይን ምድርን ኩሉ ብኢዱ ዝሓዘ፣ ኩሉ ናቱ ዝኾነ፣ ኩሉ ስልጣን ኣብኡ ዝኾነ እግዚኣብሔር ንሱ ይባርኽካ ኢሉ ኣብ ምዕራፍ 14 ጥቕሲ 19። ንሱ ድማ ኣብርሃም በቲ ልዑል ኣምላኽ ጎይታ ሰማይን ምድርን ብሩኽ ይኹን ኢሉ ከም ዝባረኾ ይዛረብ። ነዚ ሓቂ እዚ ንሱ ጎይታ ሰማይን ምድርን ምዃኑ ድማ ዘማራይ ዳዊት ኣብ መዝሙሩ ከምዚ ክብል ገሊጽዎ ኣሎ። መዝሙር ዳዊት 24 ካብ ጥቕሲ 1 ጀሚሩ፣ እግዚኣብሔር ንምድሪ ኣብ ባሕሪ ሰሪትዋ፣ ኣብ ወሓይዝ እውን ኣጽኒዕዋ እዩ እሞ፣ ንሳን ምልኣታን ዓለምን ዝነብርዋን ናቱ እዮም። ኩሉ ናይ እግዚኣብሔር እዩ። እግዚኣብሔር ጎይታ ሰማይን ምድርን እዩ። ወሲኹ ድማ ንጉስ ዳዊት እግዚኣብሔር ኣብ ልዕሊ ኩሉ ፍጥረቱ ጎይታ ምዃኑ ክነግር ከሎ፣ መዝሙር ዳዊት 103 ጥቕሲ 19፣ እግዚኣብሔር ንዝፋኑ ኣብ ሰማይ ኣቖመ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ ኢሉ። ኣብ ልዕሊ ኩሉ ዝገዝእ ንሱ እግዚኣብሔር እዩ። ናቡኩዳነጾር ንጉስ ባቢሎን ከኣ ብሰሪ ትዕቢቱ ኣምላኽ ምስ ቀጽዖ፣ በቲ መቕጻዕቲ ኣምላኽ ርእሱ ኣትሓተ። እግዚኣብሔር ድማ ምሕረት ገበረሉ፣ ክብረቱ ድማ መለሰሉ። ድሕርዚ ናቡክዳነጾር ንጉስ ባቢሎን ብዕብየትን ስልጣንን መላኽነትን ኣምላኽ እናተገረመ ከምዚ ኢሉ ተኣመነ። ኣብ ዳንኤል ምዕራፍ 4 ካብ ጥቕሲ 34 ጀሚሩ። እቲ ዘመን ምስ ተፈጸመ፣ ኣነ ናቡክዳነጾር ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ። ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ ግዝኣቱ ዘለኣለማዊ ግዝኣት መንግስቱ እውን ንውልድ ወለዶ ዝነብር ወደስኩን ኣኽበርኩን። እቶም ኣብ ምድሪ ዝነብሩ ኩሎም ብኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩ ከም ፍቓዱ እዩ ዝገብር። በዓል ስልጣን እዩ። ኣብ ሰማይ ዘለዉ፣ ኣብ ምድሪ ዘለዉ ዝደለዮ ዝገብር በዓል ስልጣን እዩ ኢሉ ርእይዎ እዩ። ኢድ ኣምላኽ ርእዩ ዝደለዮ ዝገብር ኣምላኽ ምዃኑስ ብተመክሮ ርእይዎ እዩ። ንጉስ ናቡክዳነጾር በዓል ስልጣን፣ ጎይታ ሰማይን ምድርን ከም ዝኾነ ናቡክዳነጾር ክነግሮ ካልእ ብዘየድልዮ ብተመክሮ ርእይዎን ጥዒምዎን እዩ። ክምስክር ከሎ ሕጂ ከምኡ እዩ ዝብል፣ እቶም ኣብ ምድሪ ዝነብሩ ኩላቶም ብኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር። ንኢዱ ዝኽልክላ፣ ስለምንታይ እዚ ትገብር ክብሎ ዝኽእል እውን የልቦን። ተኣሚኑ ጎይታ ሰማይን ምድርን ምዃኑ ናቡክዳነጾር እቲ ንጉስ ኣህዛብ ተኣሚኑ። ኣብ ርእሲ እዚ እሱ እግዚኣብሔር ጎይታ ሰማይን ምድርን ምዃኑ ዝመስከሮ ሃዋርያ ጳውሎስ ኣብቲ ጎቦ ኣርዮስፋጎስ ዝበሃል ኣብ ኣቴንስ ብኻልኣይ ነጥቢ ንሰብ ኣቴንስ ዝመስከረሎም ድማ እዚ ጎይታ ሰማይን ምድርን ዝኾነ ኣምላኽ ዘይውሰን ደረት ሰገር ወይ ከዓ ደረት ኣልቦ ከም ዝኾነ እዩ ኣፍሊጥዎም። ብዛዕባ ዕብየቱስ፣ ዕብየት ስፍሓቱ፣ ዕብየት ክብሩ፣ ማዕረ ክንደይ ዕብየት ከም ዘለዎ፣ ደረት ሰገር፣ ደረት ኣልቦ፣ ኣብዚዩ መጀመርትኡ ኣብዚዩ ኸዓ መወዳእትኡ ክትበሃል ዘይክእል ዓቢ ኣምላኽ ምዃኑ እዩ ብኻልኣይ ደረጃ ነቶም ሰብ ኣቴንስ ሃዋርያ ጳውሎስ ከረድኦም ዝፈተነ። እግዚኣብሔር ኣምላኽና ማእለያ ዘይብሉ ዕብየት ዘለዎን ብዕብየቱ ዘይብጻሕን ዘይተመርማርን ዘይተቋርን ኣምላኽ እዩ። ንሱ ብኢድ ኣብ እተገብረ ህንጻ ቤት መቕደስ ተወሲኑ ዝነብር ኣምላኽ ኣይኮነን። ሃዋርያ ጳውሎስ ድማ ነቶም ኣብ ኣቴንስ ዝነበሩ ፍላስፋታት ግሪኽ እቲ ህያው እግዚኣብሔር ጎይታ ሰማይን ምድርን ምዃኑ ምስ ነገሮም፣ ንሱ ካብ ዕቤቱ ተላዕለ ኣብቲ ብኢዶም ዝሰርሕዎ መቓድሶም ተወሲኑ ክነብር ከም ዘይክእል ኣፍለጦም። ብኢድ ኣብ እተሃንጸት መቓድስ ኣይሓድርን እዩ ኢልዎም። ኣብኡ ይቅመጥን እዩ። ኣብ ጥቕሲ 24 ነዚ ሓቂ እዚ ንጉስ ሰሎሙን ኣቐዲሙ ቅድሚ ኣማኢት ዓመታት ኣቢሉ ነታ ማሕደር እግዚኣብሔር ክትከውን ኢሉ ዝሰርሓ ቤት መቕደስ ሰሪሑ ምስ ወደአ፣ ኣብ ኣምላኽ ክውፍያ ኢሉ ክጽሊ ከሎ፣ ዕብየት እግዚኣብሔር ብልቡ ኣስተንተነ እሞ፣ እታ ዝሰርሓ ህንጻ ቤት መቕደስ ነቲ ማእለያ ዘይብሉ ዕብየት ዘለዎ ዓብዪ ኣምላኽ ክትሕዞ ከም ዘይትኽእል ኣብ ልቡ ብርሃን በርሃሉ፣ ኣስተውዓለ። ክጽሊ ከሎ ከወፍያ ነታ ቤት መቕደስ ንእግዚኣብሔር ክህባ ኢሉ ንኣምላኽ ክደሊ ከሎስ ገለ ብርሃን መጺዎ። እታ ዝሰርሓ ቤት መቕደስ ነቲ ዓብዪ እግዚኣብሔር፣ ደረት ሰገር ዝኾነ እግዚኣብሔር መቐመጢ ክትከውን ከም ዘይትኽእል ኣስተውዓለ። ከምዚ ኢሉ ድማ ኣብ ቅድሚ እግዚኣብሔር ተኣመነ። ኣብ ነገስት ቀዳማይ ነገስት 8ይ ምዕራፍ ጥቕሲ 27። ብሓቂ ዶ ኣምላኽሲ ኣብ ምድሪ ይነብር እዩ? እንሆ ሰማያትን ሰማየ ሰማያትን ክሕዙኻ ኣይከኣሉን። እዛ ኣነ ዝሰራሕክዋ ቤት ደኣ ግዳ ክንደይ ዘይትንእስ። ንዓኻ ዝበቅዕ ዓቢ ኣምላኽ ንዓኻ ትነብረሉ ክሰርሓልካስ፣ ሰማይን ሰማየ ሰማያትን፣ እዚ ዘለናዮ ኩሉ ጋላክሲ ብምሉኡ፣ እንደገና ኣብቲ ዘይረአ መንፈሳዊ ዓለም ካልኣይ ሰማይ፣ ብድሕሪኡ ናብቲ ቅድስተ ቅዱሳን እግዚኣብሔር ዝሓድረሉ ማሕደር፣ እዚ እኳ ኩሉ ክጸረካን ክሕዘካን ዘይከኣለስ፣ እዛ ኣነ ዝሰርሓ ዘለኹ ንእሽተይ ህንጻስ ከመይ ጌራ እያ ማሕደርካ ክትከውን? ንስኻ ደረት ሰገር ኢኻ፣ መዐቀኒ ይብልካን፣ ዕቤትካ መወዳእታ ይብሉን። ክትዕቀን፣ ክትልካዕ፣ ክትውሰን ኣይትኽእልን ኢኻ ኢሉ ተኣመነ። ደጊሙ እውን እዚ ነገር እዚ ንሪኦ ኣብ ካልኣይ ዜና መዋእል ምዕራፍ 2 ጥቕሲ 6። እንደገና ሰሎሙን ዝበሎ እዩ። ንኡ ሰማያትን ሰማየ ሰማያትን እኳ ኣይኽእሎን እዩ እሞ፣ ቤት ክሰርሓሉ ዝኽእል መን ኣሎ? ኣነኸ ኣብ ቅድሚኡ ዕጣን ምእንቲ ክዕጠነላ እንተዘይኮይኑስ፣ ቤት ዝሰርሓሉስ ኣነ መን እየ? ንዑ ዝበቅዕ ቤትሲ ከመይ ገይረ ኣነ ክሰርሕ እኽእል? ኣብ ምዕራፍ 6 እንደገና ካልኣይ ዜና መዋእል ጥቕሲ 18፣ ግናኸ ብሓቂ ዶ ኣምላኽሲ ምስ ሰብ ኣብ ምድሪ ይነብር እዩ? እንሆ ሰማያትን ሰማየ ሰማያትን ክሕዙኻ ኣይከኣሉን። እዛ ኣነ ዝሰራሕክዋ ቤት ግዳ ከመይ ጌራ ክትጸረካ? ሜላ ትኣኽለካ ኢሉ መስኪሩ ኣሎ። ነዚ ሓቂ እዚ እውን ንጉስ ዳዊት ኣቐዲሙ ዝበሎ፣ እቲ ደረት ሰገር ዝኾነ እግዚኣብሔር፣ እቲ ከኣልነቱን ገዛእነቱን ኣብ ኩሉ ፍጥረቱን፣ ኣብ መዝሙር ዳዊት 139 ካብ ጥቕሲ 1 ጀሚሩ ከምዚ ገይሩ ኣቐሚጥዎ ኣሎ። ከምዚ ገይሩ ገሊጽዎ ኣሎ። ጎይታየ ኢልዎ ንእግዚኣብሔር፣ ንስኻ መርመርካኒ ፈለጥካኒ እውን። ንምቕማጠይን ምትንስአይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጎይታየ፣ ሓንቲ ቃል ኣብ መልሓሰይ ከየላስ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ ኣጸቢቕካ ትፈልጦ ኢኻ። ብድሕሪትን ብቕድሚትን ከቢብካኒ፣ ኢድካ እውን ኣንቢርካለይ። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ካብ መንፈስካስ ናበይ ክኸይድ እየ? ነስተውዕል። ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ፣ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ፣ ንኣኻስ ጸልማት እኳ ኣይጽልመተካን፣ ለይቲ ኸኣ ከም መዓልቲ ትበርህ፣ ጸልማትን ብርሃንን ንኣኻ ሓደ እዮም። እግዚኣብሔር ደረት ሰገር ኣምላኽ፣ ወሰን ኣልቦ ኣምላኽ፣ ማእለያ ዘይብሉ ዘይዕቀን፣ ውርዱን ስፍሓቱን ዕምቆቱን ቁመቱን እዚዩ ኢልካ ክንገር ዘይክእል ማእለያ ዘይብሉ ዓቢ ከም ዝኾነ መጽሓፍ ቅዱስ ኣዳዕዲዑ እዩ ዝነግረና። ኣብ ሰማይ እንተኸድና ኣለኻ፣ እንተኸድኩ ኣብኡ ኣለኻ፣ ኣብ ምድሪ ኣለኻ፣ ኣብ ማዕሞቕ ኣለኻ፣ ኣብ ወሰን ኣለኻ፣ ኣብ ኩሉ ኣለኻ እግዚኣብሔር ኢሉ ዳዊት ተኣመነ። ኣይትድረትን ኢኻ እግዚኣብሔር እዩ ኢሉ። ስለዚ እዚ ቅዱሳን ዝገለጽዎ እግዚኣብሔር እቲ ሓቀኛ ኣምላኽ፣ እቶም ቀዳሞት ብሉይ ኪዳን ዝነገርዎ፣ ሃዋርያ ጳውሎስ ካብዚ ሓድሽ ኪዳን ኣብቲ ኣርዮስፋጎስ ዝበሃል ጎቦ ምስቶም መምለኽቲ ጣኦት ኣብኡ ገጢሙ፣ ምስቶም ፈላስፋታት ኣብኡ ገጢሙ ክነግሮም ከሎ፣ ብዛዕባ እዚ ዘይተፈልጠ ኣምላኽ ንገረና፣ ገሊኦም ዓጃው ብልዎ፣ ገሊኦም ገለ ይዛረብ ኣሎ ኢሎም፣ ሕጂ ኣኪቦም ክዛረቦም ከሎ፣ ብዛዕባ እቲ ዘይፍለጥ ኣምላኽ ዝበልዎ እግዚኣብሔር ሓደ ብሓደ እዩ ዝገልጸሎም ዘሎ። ስለዚ ኣብዚ ክነግሮም ከሎ እቲ ንሳቶም ዘይተፈልጠ ኣምላኽ ኢሎም ዝሰመይዎ ንሱ ፈጣሪ ኩላ ምድሪ ከም ዝኾነ፣ ኣምላኽ ዝፈጠረ ኣምላኽ ጥራይ ዘይኮነስ ኣብ ልዕሊ ኩሉ ፍጥረቱ ድማ ጎይታን መላኽን ኣመሓዳርን ገዛእን ላዕለዋይ ተቆጻጻርን ከም ዝኾነ፣ ማእለያ ዘይብሉ ዕብየት ዘይውሰን ደረቱ ዘይልካዕ ምዃኑ እዩ ነቶም ግሪኻውያን ኣዳዕዲዑ ዘፍለጦም። ክብሪ ንኣምላኽ ይኹን። ስለዚ ክልተ ነገራት እኳ ሰለስተ ነገራት ብዛዕባ እግዚኣብሔር ነጊርዎም ኣሎ። ፈጣሪ ኩሉ ምዃኑ ነጊርዎም፣ ጎይታ ሰማይን ምድርን ምዃኑ ነጊርዎም፣ ደረት ዘይብሉ ዓብዪ ኣምላኽ ምዃኑ ነጊርዎም። ሕጂ ብራብዓይ ደረጃ እንሪኦ ኸዓ ዝነገሮም ኣብቲ ዝመጽእ ካብዚኣ ክንብል ኢና፣ ወሃቢ ኣምላኽ ምዃኑ ኸዓ ነጊርዎም። ወሃቢ ኩሉ፣ ወሃቢ ኩሉ፣ ንሰብ ኩሉ ዝሃቦ ንሱ እግዚኣብሔር ምዃኑ ብዘደንቕ መገዲ ገይሩ እዩ ነጊርዎም። ከምዚ ኢሉ እታ ጥቕሲ ኸነንብባ ኢና እሞ ብኣ ክንውድእ ኢና። ንሱ ኢልዎም ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ ኢሉ ኸዓ ብራብዓይ ደረጃ እቲ ኣምላኽ ሓቂ መን ምዃኑ ባህሪኡ እናጠቐሰ ባህሪኡ እናረቑሐ ነገሮም። ክብሪ ንኣምላኽ ይኹን። ስለዚ ብዛዕባ እግዚኣብሔር ክንዛረብ ከለና እግዚኣብሔር መን እዩ? ኣምላኽ መን እዩ? ኣምላኽ እንታይ እዩ? እቲ ኣምላኽና ትብልዎ፣ እተምልኽዎ፣ እቲ ንኣምኖ ኢና ትብልዎ፣ እትስዕብዎ ዘለኹም ኣምላኽኩምሲ መን እዩ? እንታዋይ እዩ? ኣምላኽ ዝብልዎ የለን ንዝብሉ ሰባት ከመይ ጌርና እቲ መጽሓፍ ቅዱስ ዝብሎ ከም ነቕርበሎም እዩ እዚ ቃል እዚ ነፍሲ ወከፍና ዝምህረና፣ እምነትና ዘደልድል ድማ እዩ። ኣምላኽና ክንፈልጥ ዝገብር ትምህርቲ እዩ። መን እዩ ኣምላኽ ክንፈልጦ? ብዝፈለጥናዮ መጠን እምነትና ይዓቢ፣ ብዝፈለጥናዮ መጠን ኣምልኾና ይልወጥ። ብሓቂ ነምልኾ፣ ብመንፈስ ነምልኾ። ምስ ፈለጥናዮ፣ ብዝፈለጥናዮ መጠን እዩ ኩሉ ነገራትና ዝዓብን ዝልወጥን። ምንኣስ እቲ ፍልጠትና ንዕቤትና ይውስኖ እዩ ማለት እዩ። ነምልኾና፣ ነተሓሳስባና፣ ኣብ ቤት እግዚኣብሔር ክኸይድ ዶ፣ ክመጽእ ዶ፣ ክተርፍ ዶ፣ እዚ ክገብር ዶ፣ ዕሽረይ ክህብ ዶ፣ ክገድፎ ዶ፣ እዚ ዶ፣ ኩሉ ሕቶታትና ብምፍላጥ እግዚኣብሔር፣ መንነት እግዚኣብሔር ይምለስ እዩ። ይምለስ እዩ። ሕጎስ ዶ፣ ሓዝን ዶ፣ ከምዚ ይኸውን ዶ፣ ኩሉ ኣምላኽካ መን እዩ? ብሓቂ ንኣምላኽካ ምፍላጥ ሓርነት ይህብ እዩ። ብሓቂ ነዚ ሓቀኛ እግዚኣብሔር ምፍላጥ ንህይወትካ ይልውጥ እዩ። ንታሪኽካ ይልውጥ፣ ነተሓሳስባኻ ይልውጥ፣ ንመገድኻ ይልውጥ፣ ንእምነትካ ይልውጥ። ብሓቂ ፍልጠት እግዚኣብሔር፣ መንነት እግዚኣብሔር ብሓቂ ውሽጥና ኣትዩን ተሰዊጡናን ፈሊጥናዮን እንተሊና፣ እቲ ህይወትና ይዛረብ እዩ። ንኣምላኹ ዝፈልጥ ሰብ ህይወቱ ይዛረብ እዩ። ክብሪ ንእግዚኣብሔር ይኹን። እግዚኣብሔር ይባረኽኩም። ሕጂ ብዚ ደው ከነብል ኢና። ኣብታ ዝመጽእ ግዜ ክሳዕ ንራኸብ ሰላም ቀንዩ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ህይወት ዝህብ ቃልካ፣ ሓይሊ ዘለዎ ቃልካ ስለ ዝሃብካና ኣዚና ነኽብረካ ኣሎና። ኩሎም ደቅኺ ብእግዚኣብሔር ክመሃሩ እዮም ከም ተባህለ ስለ ዝመሃርካና፣ ነቲ ዝሰማዕናዮ ቃልካ እግዚኣብሔር ኣብ ውሽጥና ክንዓቕሮ ክንሕዞ፣ 60ን 30ን 100ን ዝፈሪ ክኸውን እግዚኣብሔር ቃልካ ኣብ ህይወትና ዝልውጠና ክኸውን፣ ዘይንርስዖ ኮይኑ ኣብ ልብና ዝተሓስመ ክኸውን ቃልካ ብስም ኢየሱስ ክርስቶስ ንጽሊ ኣሎና። ጎይታ የሱስ ርድኣና። ሰማዕቲ ጥራይ ኮይንና ከይንተርፍ፣ ንቓልካ እነስተንትኖ፣ ከም ቃልካ ኸኣ ክንከውን ጸዓት እንገብር ሰባት ክንከውን፣ ከም ዝኣመኑኻ ናይ እምነት ሰባት ከም ዝኾንና፣ እቲ ህይወትና ኩሉ ኸኣ ከምኡ ክኸውን እግዚኣብሔር ኣምላኽና ብግብርናን ኣብ ኩሉ ኣካይዳናን እግዚኣብሔር ኣምላኽ ኣመንቲ ናትካ ምዃንና ኸነርኢ ደግፈና ኢኻ እግዚኣብሔር። ብመንፈስ ቅዱስ ደግፈና፣ ሓይሊ መንፈስካ ኣዕጥቐና እግዚኣብሔር። ምሳና ኹን ጎይታ። ኩሉ ክብሪ ንኣኻ ንበካ ስለ ዝነበረና እዚ ጽቡቕ ምሸት እዚ ጎይታ ተመስገን። ሕጂ ድማ ጎይታ ካብዚ ወፂእና ክንከይድ ከለና ኣብ መገድና ኩሉ ምሳና ኹን። ካብ ዕንቅፋት ዘበለ ኩሉ ሓልወና። ብሰላምን ብደሓንን ንቤትና ምለሰና። ቤትና ኸዓ እግዚኣብሔር ቤት ሓጎስ ግበረልና፣ ቤት ሰላም ግበረልና፣ ቤት ምጽንናዕ ግበረልና፣ ቤት ፍቕሪ ግበረልና እግዚኣብሔር። ቤት ጸሎት ይኹን፣ መንፈስካ ዝሓደሮ ቤት ይኹነልና እግዚኣብሔር ኣምላኽና። ኩሉ ክብሪ ንኣኻ ንበካ። ጎይታየ ተመስገን። ዘመንና ኩሉ ብኣኻ ዝተባረኸ ይኹን። ኩሉ ክብሪ ንስምካ ብሽም የሱስ። ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም፣ ሰላሙ ምሳኹም ይኹን። ኣብቲ ዝመጽእ ዘሎ ረቡዕ ክሳዕ እንራኸብ፣ እግዚኣብሔር ምሳኹም ይኹን። ብሰላም የራኽብ።